እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ንሎሚ ቀዳም 8 መስከረም 2018 ተዳልዮም ዘለዉ ትሕዝቶታት ኣቐዲመ ክሕብረኩም። ፈለማ ከምቲ ልሙድ ዜና ክንበብ እዩ። ብድሕሪ እዚ ርእይቶታት ህዝቢ ክስዕብ እዩ። ጣዕመ ዜማ እውን ኣካል ትሕዝቶና ክኾኑ እዮም። ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምኩ ሰናይ ምክትታል። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኤምባሲ ኢትዮጵያ ኣብ ኤርትራ ዳግማይ ተኸፊቱ። ኤምባሲ ኢትዮጵያ ኣብ ኤርትራ ዳግማይ ብወግዒ ተኸፊቱ ኣሎ። ኣብ ምኽፋት እቲ ኣብ ኣስመራ ዝርከብ ኤምባሲ ኢትዮጵያ፣ ውልቀ መላኺ ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ከምኡውን ካልኦት ሰበ ስልጣን ክልቲአን ሃገራት ተረኺቦም እዮም። ከም ዝፍለጥ፣ ኤምባሲ ኤርትራ ኣብ ኣዲስ ኣበባ ኣብ ወርሒ ሓምለ ተኸፊቱ እዩ። ኣብቲ ሓጺር ጽምብል ወግዓዊ መኽፈትን ኤምባሲ ኢትዮጵያ ኣብ ኣስመራ፣ ኣቶ ሪድዋን ሑሴን ከም ኣምባሳደር ኮይኑ ከገልግል ተመዚዙ ኣሎ። ስሉሳዊ ዘተ መራሕቲ ኤርትራን ኢትዮጵያን ሶማልን ኣብ ኣስመራ ተኻይዱ። ቀዳማይ ሚኒስተር ኢትዮጵያ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ኣካይዱ ኣሎ። እቲ ቀዳማይ ሚኒስተር ብ5 መስከረም ብዓሰብ ኣቢሉ ኤርትራ ኣብ ዝኣተወሉ፣ ውልቀ መላኺ ኢሳያስ ኣፈወርቂ ከም ዝተቐበሎ ወግዓዊ ልሳን መንግስቲ ኢትዮጵያ ሓቢሩ ኣሎ። ኣብይ ኣሕመድ ኣብ ኤርትራ ኣብ ዝጸንሓሉ እዋን፣ ንወደባት ዓሰብን ባጽዕን፣ ከምኡ እውን ነቲ ካብ ወደብ ዓሰብ ናብ ዶብ ኢትዮጵያ ዝዝርጋሕ 71 ኪሎ ሜትር መስመር ጽርግያ ተዓዚቡ። ወደብ ዓሰብ ጽገናታት ተገይሩሉ፣ ኣብ ዝመጽእ ሒደት ሳምንታት ኣገልግሎቱ ክጅምር ምዃኑ እቲ ቀዳማይ ሚኒስተር ንጋዜጠኛታት ሃገሩ ኣብ ዝሃቦ ቃል ኣፍሊጡ ኣሎ። ንሱ ብተወሳኺ፣ ነታ ኣብ ወደብ ባጽዕ ኣትያ ዘላ ናይ ኢትዮጵያ ናይ ንግዲ መርከብ ከም ዝበጽሓ ተገሊጹ። እታ መቐለ ዝተሰምየት ናይ ንግዲ መርከብ፣ ከም ዚንጎ ዝኣመሰለ ፍርያት ዕደና ኤርትራ ዝኾነ 11,000 ቶን ጥረ ነገራት ሒዛ ናብ ቻይና ክትጓዓዝ ምዃና ይግለጽ ኣሎ። ብመሰረት ኣገልግሎት ዜና ኢትዮጵያ ፋና፣ ቀዳማይ ሚኒስተር ኣብይ ኣሕመድ ናይ ባጽዕን ዓሰብን ዑደቱ ወዲኡ ኣስመራ ኣብ ዝኣተወሉ፣ ምስ ውልቀ መላኺ ኢሳያስ ኣፈወርቂ ነቲ ኣብ ወርሒ ሓምለ ዝተፈረመ ስምምዓት ተግባራውነቱ ዝቀላጠፈሉ ዘተ ከም ዘካየደ ተሓቢሩ ኣሎ። እዚ ከምዚ ኢሉ እንከሎ፣ ፕረዚደንት ሶማል መሓመድ ዓብዱላሂ መሓመድ ኣብ ከተማ ኣስመራ ኣትዩ ኣሎ። እቲ ፕረዚደንት ኣስመራ ኣብ ዝኣተወሉ፣ ውልቀ መላኺ ኢሳያስ ኣፈወርቂ፣ ቀዳማይ ሚኒስተር ኣብይን ካልኦት ሰበ ስልጣን ተቐቢሎሞ። ኣብዚ ኣቐዲሙ ብወግዒ ዘይተሓበረ ዑደት መራሕቲ ኢትዮጵያን ሶማልን ናብ ኤርትራ ኣብ ዝተኻየደ ስሉሳዊ ዘተ፣ ኣብ ዞባዊ ምትእስሳርን ዝምድናን ዘተኮረ ዛዕባታት ከም ዝዘተዩ ይሕበር። ኣብ መወዳእታ፣ ሰለስቲኦም መራሕቲ ኣብ ቁጠባዊ፣ ፖለቲካዊ፣ ባህላውን ጸጥታውን መዳያት ክተሓባበሩ ስምምዕ ከም ዝፈረሙ ይግለጽ ኣሎ። እዚ ካብ ወርሒ ሓምለ ዝጀመረ ሓድሽ ዝምድና መራሕቲ ሰለስቲአን ሃገራት ግሉጽነት ዝጎደሎን ንህዝቢ ኤርትራ ዝጓነየን ምዃኑ ኣብ ሓያሎ ወገናት ሻቕሎት ፈጢሩ ከም ዘሎ ይፍለጥ። ብተመሳሳሊ፣ ቀዳማይ ሚኒስተር ኢትዮጵያ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ኣካይዱ። ቀዳማይ ሚኒስተር ኢትዮጵያ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ኣካይዱ። እቲ ቀዳማይ ሚኒስተር ብዓሰብ ኣቢሉ ኤርትራ ኣብ ዝኣተወሉ፣ ውልቀ መላኺ ኢሳያስ ኣፈወርቂ ከም ዝተቐበሎም ወግዓዊ ልሳን መንግስቲ ኢትዮጵያ ሓቢሩ ኣሎ። ኣብይ ኣሕመድ ኣብ ኤርትራ ኣብ ዝጸንሓሉ እዋን፣ ንወደባት ዓሰብን ባጽዕን ከምኡውን ነቲ ካብ ወደብ ዓሰብ ናብ ኢትዮጵያ ዝዝርጋሕ 71 ኪሎ ሜትር መስመር ጽርግያ ተዓዚቡ። ወደብ ዓሰብ ጽገናታት ተገይሩሉ፣ ኣብ ዝመጽእ ሒደት ሳምንታት ኣገልግሎቱ ክጅምር ምዃኑ እቲ ቀዳማይ ሚኒስተር ኣፍሊጡ ኣሎ። ንሱ ብተወሳኺ፣ ነታ ኣብ ወደብ ባጽዕ ኣትያ ዘላ ናይ ኢትዮጵያ ናይ ንግዲ መርከብ ከም ዝበጽሓ ተገሊጹ ኣሎ። እታ መቐለ ዝተሰምየት ናይ ንግዲ መርከብ፣ ከም ዚንጎ ዝኣመሰለ ፍርያት ዕደና ኤርትራ ዝኾነ 11,000 ቶን ጥረ ነገራት ሒዛ ናብ ቻይና ክትጓዓዝ ምዃና ይግለጽ። ብመሰረት ኣገልግሎት ዜና ኢትዮጵያ ፋና፣ ቀዳማይ ሚኒስተር ኣብይ ኣሕመድ ናይ ኤርትራ ዑደቱ ብኣስመራ እዩ ክዛዝም። ኣስመራ ኣብ ዝጸንሓሉ፣ ምስ ውልቀ መላኺ ኢሳያስ ኣፈወርቂ ነቲ ኣብ ወርሒ ሓምለ ዝተፈረመ ስምምዓት ተግባራውነቱ ዝቀላጠፈሉ ዘተ ከም ዘካይድ ተሓቢሩ። ስፔን ንስዑዲ ዓረብ ኣጽዋር ክትሸጠላ ዝኣተወቶ ውዕል ሰሪዛ። ስፔን ንስዑዲ ዓረብ ኣጽዋር ክትሸጠላ ዝኣተወቶ ውዕል ከም ዝሰረዘቶ ኣፍሊጣ ኣላ። ሚኒስትሪ ምክልኻል ስፔን ኣብ ዘውጽኦ መግለጺ፣ ስዑዲ ዓረብ ኣብ የመን እተካይዶ ዘላ ደብዳብ ኣብ ልዕሊ ሰላማውያን ሰባት ዝወርድ ዘሎ ጉድኣት ከም ዘተሓሳሰቦ እዩ ዝገልጽ። እዚ ስፔን ንስዑዲ ዓረብ ክትሸጠላ ተሰማሚዓቶ ዝነበረት ኣጽዋር ከባቢ 10 ሚልዮን ዶላር ዝተገመተ ብሌዘር ዝምራሕ ቦምብ ምዃኑ እዩ ዝፍለጥ። መንግስቲ ስፔን ኣብ ልዕሊ ሰላማውያን ሰባት ጉድኣት ዘውርድ ኣጽዋር ንስዑዲ ዓረብ ከም ዘይሸጠት ዝሓለፈ ወርሒ ምግላጹ ይዝከር። ሓፈሻዊ ንግዲ ኣጽዋር ስፔንን ስዑዲ ዓረብን ከባቢ 1.8 ቢልዮን ዶላር ይበጽሕ። ብኻልእ ወገን፣ ብሪጣንያ ንስዑዲ ዓረብ እትሸጦ ቦምብታትን ሚሳይላትን ዝርከቦ ዝተፈላለየ ኣጽዋር ብ50 ሚእታዊ ክብ ከም ዝበለ ጸብጻባት የመልክቱ። ኣምነስቲ ኢንተርናሽናል፣ ሃገራት ምዕራብ ንስዑዲ ዓረብ ዝሸጥኦ ዘለዋ ኣጽዋር ኣብ ልዕሊ ሰላማዊ ህዝቢ የመን ከቢድ ጉድኣት የውርድ ስለ ዘሎ፣ ብቕጽበት ደው ከብላ ብተደጋጋሚ ጸዊዑ ኣሎ። ቤት ፍርዲ ብሪጣንያ፣ ሰበ ስልጣን ጅቡቲ ንብረት ዲፒ ወርልድ ከይትንክፍዎ ውሳኔ ኣመሓላሊፉ። ቤት ፍርዲ ብሪጣንያ፣ ሰበ ስልጣን ጅቡቲ ኣብ ወደብ ዶራለ ዝርከብ ቤት ጽሕፈታትን ኣባላትን ዲፒ ወርልድ ክትንክፍዎም የብሎምን ክብል ውሳኔ ኣመሓላሊፉ። እቲ ቤት ፍርዲ ብ5 መስከረም ኣብ ዘውጽኦ መግለጺ፣ መንግስቲ ጅቡቲ ምስ ዲፒ ወርልድ ናይ ዱባይ ዝኣተዎ ውዕል ገና ስለ ዘይሰረዘ፣ ምምሕዳር ወደባት ጅቡቲ ንቤት ጽሕፈታት እቲ ትካል ክትክእዎ ዝገብሮ ዘሎ ፈተነ ደው ክብል ኣዚዙ ኣሎ። ከም ዝዝከር፣ መንግስቲ ጅቡቲ ዲፒ ወርልድ ናይ ዱባይ ወደብ ዶራለ ብግቡእ ከይሰርሕ ዕንቅፋታት ይፈጥር ኣሎ ብምባል፣ ዝነበሮ ኮንትራክተር ከይወደአ ውዕሉ ክስረዝ ብምፍታኑ፣ ኣብ ብሪጣንያ ናይ ዝርከብ ቤት ፍርዲ ክሲ ተመስሪትሉ እዩ። ውሳኔ እቲ ቤት ፍርዲ፣ ምምሕዳር ወደብ ዶራለ ገና ኣብ ኢድ ዲፒ ወርልድ ስለ ዘሎ፣ መንግስቲ ጅቡቲ ምትእትታው ከይገብር ኣጠንቂቑ። ነዚ ውሳኔ ዝጥሕሱ ሰብ መዚ ኣገልግሎት ወደብ ጅቡቲ ክሳብ ናይ ማእሰርቲ ፍርዲ ክወሃቦም ምዃኑ እቲ ቤት ፍርዲ ወሲኑ ኣሎ። ጅቡቲ ንምስራዝ ውዕል ምምሕዳር ተርሚናል ዝሰዓበ ናይ ይግብኣኒ ክስታት ተወሳኺ መርትዖታት ን14 መስከረም ክተቕርብ እቲ ቤት ፍርዲ ብተወሳኺ ኣዚዙ ኣሎ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ዓኾኻይ ንብለላ ናትና እያ ጽባሕ ምስ ፈጣሪ። ድምጽና ሰማዒ ትብልስቲ ትደምቃ ንትማል። ምድማር ሰላም፣ ርእይቶ ህዝቢ። ፍጻመ ዓሜ ተበስሮ ሕቶ መስሉ ሎሚ ንረኽበላ ዓስቢ ቃልሲ ዕዮ ኩሉ ባህግታትና ንምነዮ። ሕልሚ ተጋሂዱ ኣብ ውሽጢ ኣስመራ ኮንፈደሬሽን። ዝኸበርኩም የሕዋት፣ እንሆ እቲ ንልዕሊ 40 ዓመት ዝሓብእዎ ዝጸንሐ ኢሳያስ ኣፈወርቂ ሕጂ ብግብሪ የተግብሮ ኣሎ። ኣብ ዝሓለፈ ሓሙሽተ መዓልቲ 44 ክኢላታት ናይ ኮንፈደሬሽን ኢትዮጵያውያን ብቻርማን ሚስተር ካሳሁን ዝምራሕ ኣስመራ ኣትዩ ንሓሙሻይ መዓልቲ ኣኼባ ይገብር ኣሎ። እቲ ዝገርመኩም ግን ኣብዚ ኣኼባ እዚ ዝሳተፉ ዘለዉ ምሉኦም ደቀባት ኣይኮኑን። ካብቲ ዝገርም ከኣ እዞም ኢትዮጵያውያን ዝብሉ ናይ ኮንፈደሬሽን ክኢላታት 44 ኣብ ኤርትራ ኣትዮም ልክዕ ከምታ ናይ ሃይለ ስላሴ ዝነበረት ዕግርግር ሕጂ ከኣኒ በዚ ኣረሜናዊ ኢሳያስ ኣፈወርቂ መጽያ እታ ሽግር። ኩልኹም ተኸታተልዎም። እዞም 44 ኢትዮጵያውያን ኣብ ኣስመራ ብዕሊ ኣኼባ ናይ ኮንፈደሬሽን ይገብሩ ኣለዉ። ካብዚ ዝነቐለ እዩ ኸኣ ቦርደር ኢንተርናሽናል እዩ ይብል እቲ ሓደ፣ እቲ ሓደ ኸኣ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ እዩ ይብል። ዝኣምን እንተሎ እቲ ሓቂ ዘይፈልጥ እዩ። እዞም ደገፍቲ ናይ ህግደፍ ሕጂኸ እንታይ ክብሉ እዮም? ኢሳያስ ኣፈወርቂ ከፍርስ ንሶም ከተኻኽሉ ግዜ ዓሪቡ። ካብ ተደምረናል ናብ ኮንፈደሬሽን ተበጺሑ ኣሎ። ጽባሕ ከኣኒ ኣየጠራጥርን እዩ ኢትዮጵያ ትቕደም ከም ትብሉ። ከበሮ ክሳብ ዝቕደድ ዓሻ ወይና ክትብሉ ክትውዕሉ ኢኹም። ራዛ ናይ ኣቦኣ ሓዛ፣ ኣቦታትኩም ሃይለ ስላሴ ከበሮ ክሳብ ዝቕደድ እዮም ተቐቢሎሞ። ህዝቢ ኤርትራ ኣብ ፈቐዶ ሊብያ ብሰንሰለት ተኣሲሩ የእዊ ይውዕል እምበር፣ ኢሳያስ ኣፈወርቂ ኣብ ቅድሚ ዓይንና የሕዋቱ ጸዊዑ ኣብ ማእከል ኣስመራ ኮንፈደሬሽን ዝብሉ 44 ክኢላታት ኢትዮጵያውያን ኣኼባ ይገብር ኣሎ። ስለዚ እቲ ጉዳይ መጀመርታ ተደምረናል፣ ብድሕሪኡ ኮንፈደሬሽን፣ መወዳእታ ኢትዮጵያ ትቕደም እዩ እቲ ጉዕዞ። እዚ ዝግበር ዘሎ ሓደገኛ ስለ ዝኾነ፣ ኩልኻ ኤርትራዊ ብኤርትራ ትኣምን፣ ወደባት ዓዲ ዘለዎም፣ ኣውራጃ ዘለዎም፣ ሃገር ዘለዎም ሕጂ ክትለዓል እዩ ዘለካ። ሕጂ እውን ኤርትራ ደጊማ ኣብ ዕዳጋ ወሪዳ ኣላ። ከይሓፈሩ እውን ኣብ መርበብ ሓበሬታ ናይቶም በዓል የማነ ቻርሊ ክዝርግሕዎ ጀሚሮም ኣለዉ። ዝበሎ ኢሳያስ ካብ ባድመ ወጺና ማለት ጸሓይ ዓሪባ ማለት እዩ ዘይኮነስ፣ ባድመ ኢለ ባድመ እንተልክን ከዕርበክን እዩ ዝበለ። ሰላም ጸልእ ጽሉል ከም ኢሳያስ ክኸውን ኣለዎ። እዚ ሰላም ተባሂሉ ብኢሳያስ ዳንኬራ ዝህረመሉ ዘሎ ምሉእ ሰላም ክኸውን፣ ኤርትራን ኢትዮጵያን ዶብ ከሊለን ሕውነታዊ ምሕዝና እንተገይረን ጥራይ እዩ። ዶብ ተሓንጺጹ ዶብካ ፈሊጥካ ማለት ነጻ ምንቅስቓስ ናይ ክልተ ጎረባብቲ ኣሕዋት ህዝቢ ገዲብካዮ ማለት ኣይኮነን። ስጋብ ሚያዝያ 10 2018 መሬትና ከይተመልሰ ዶብ ከይተሓንጸጸ ትብል ነይርካ። ኣብ ሚያዝያ 20 2018 ኣብ 10 መዓልቲ ዘይመልእ ዶብ ኣየድልን እዩ ክትብል ማዕረ ክንደይ ንዕቀት ኣብቲ ዝተኸፍለ መስዋእቲ ከም ዘለካ መርኣያ እዩ። ስለዚ ብዝያዳ ክትነቕሑ ዘለኩም እቶም ደገፍቲ ህግደፍ ኢኹም። ሕጂኸ ዋልታን ጋሻን ሒዙ ናበይ እዩ ዝኸይድ ዘሎ ኢልኩም ሕሰቡ። ፍቕሪ ሃገር ብንቕሓት ተዘይኮይኑ መፍቶት ርእሰ መለኽቲ እዩ ዝገብር። ንቓሕ ዘይነቓሕኻ ኤርትራ ንኤርትራውያን ማዕረ ሓላፍነትን መሰልን ዘለዋ ሃገር ንኽትከውን እጃምካ ኣበርክት። ኤርትራ ናይ ኤርትራውያን እምበር ናይ ኢሳያስ ርስቲ ኣይኮነትን። ብኹሉ ወገናት ጻዕሪ ግን ይሓትት ሰብ ሳሕል ደደቢት ርእሲ ክስተኻኸል ትሕትና ሓትት። ህዝቢ ደኣ ካብ ቀደም የሕዋት፣ ህዝቢ ደኣ ካብ ቀደም የሕዋት። ላይ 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 ላይ። ኢሳያስ ኣብ 1998 እንታይ እዩ ዝበለ? ባድመ ክትብላ ከዕርበክን እየ ድዩ ዝበለ? ዶብ ኣየድልን እዩ። ምስ ኢትዮጵያ ዝነበረ ኲናት ናይ ዶብ ኲናት ኣይኮነን ኢሉ። ውልቀ መላኺ ኢሳያስ ኣፈወርቂ ኣብ 2001 ላዕለዎት ሓለፍቲ መንግስትን ግንባርን ምስ ተኣስሩ፣ መእሰሪ ጉዳዮም ንህዝብን ሰራዊትን ክገልጽ እንከሎ ዝብሎ ዝነበረ፣ ምስ መሬትና ወሪሮም ዘለዉ ተመሻጢሮም ክሕደት ሃገር ፈጺሞም እዮም ኢሉ ነይሩ። ህዝብን ሰራዊትን ሉዓላውነት ሃገር ኣብ ምውሓስ ዝቃለስሉ ዘሎ ግዜ፣ ምስ ወያነ ተመሳጢሮም ክብረት ህዝብን ሉዓላውነት ሃገርን ግሂሶም ተባሂሎም ብጥልመት ሃገር ተወንጂሎም ንኣስታት 17 ዓመታት ኣበይ ከም ዘለዉ ዘይፈልጡ ላዕለዎት ሓለፍቲ መንግስትን ግንባርን ኣብዚ ግዜ እዚ ዝብልዎ ሕጂ ባዕሉ ኢሳያስ ይደግሞ ኣሎ። ኲናት ኢትዮ ኤርትራ ብዶብ ዝተኸስተ ኣይኮነን። ላዕለዎት ሓለፍቲ መንግስትን ግንባርን ዝበሉ ናይዚ ኲናት ጠንቂ ኢሳያስ እዩ። ዕድመ ስልጣን ንምንዋሕ ቋም ሃገር ኣብ ስራሕ ንኸይውዕል ዝወልዖም ኢሎም ነይሮም። ኣብቲ ግዜ እቲ መብዛሕትኡ ህዝቢ ምስ ኢሳያስ ደው ብምባል፣ እዚኦም ድማ ስልጣን ደልዮም እዮም ኣብዚ ግዜ እዚ ዝሓቱ ዘለዉ ኢሉ ከሲስዎም ነይሩ እዩ። ሕጂ ኸ ኢሳያስ ይብል ኣሎ። ህዝቢ ኢትዮጵያ ህዝቢ ኤርትራን ሓደ ህዝቢ እዩ። ሓደ ህዝቢ ስለ ዝኾነ ክልተ መንግስቲ ኣየድልዮን እዩ። ስልጣነይ ንዶክተር ኣብይ ኣሕመድ ብልበይ ኣሚነ ኣረኪበዮ ኣለኹ ኢሉ። እሞ እቶም ላዕለዎት ሓለፍቲ መንግስቲ ኤርትራ ጌገኛታት ነይሮም ኢልኩም ምስ ኢሳያስ ወገንኩም፣ ሕጂ ኸ እቲ ኲናት ናይ ኢሳያስ ጓይላ ከም ዝነበረ ተሰቂሩኩም ክኸውን ተስፋ ይገብር። ኣብ ኲናት ባድመ ካብ ክሊ ዕድመ 15 ስጋብ ክሊ ዕድመ 65 ዝተሳተፍዎ ኣቕሽሽትን መሻይኽን ከይተረፉ ኣሽሓት ህይወት ዝበልዐን ሚልዮናት ዶላራት ዝበልዐን ኲናት እዩ። ብዘይ ሽምግልና ኣብ ሓደ ለይቲ ኣይከሰርናን ኢሉ ክዕረቕ ክትርኢ ዘደንጹ እዩ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ክቡራትን ክቡራንን ሰማዕትና፣ ሎሚ ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና እናመስገና፣ ዝመጽእ ብኻልእ ትሕዝቶ ኢና ክነራኸብ። ክሳብ ሽዑ ሰላም ቅነ ንኹልና።